راديو إرنا راديو إرنا كاب كتما باريس محلالة لإرتوارن غازت إنياتا زدالو نتا راديو مس راديو إرنا يخم زلقم زغبركم سمعتنا إزي صومناوي فتصاميتاتيو أبناي سنبت فتصاميتات أفريقيا معدن ساعتن سبهله أستراليا وجوجله أبي إرترا عدناوي نتفتات نزكايد زلو كوبانيا داناكالي نشلمات حصيوا اتجوجله نايكلتشحن 20 عامه مرت صلوتي مرحتي معباله أب أفريقيا بمبال نشمونت أسترالياوين تكالات حصينت أب زغربلو عدناو تكال داناكالي زبلت فتراوي مهزوتات بلوت ناي سرح هو مفترن تبغسوتات معباله مفترن أبزبلو ملكعيتاتيو ترقحي زلو أكادي سرحة جوجلة بيل ويتهام أبزهابو قال أب قروا مصاي عدلات تمرتي سراحن تعنانا مفتر صعرتات نزر آيات كالات زوهاب شلمات أبز اوان كوفيد 19 بزي عنكفاتي كاير مهلاو قليصو كوباني عدنا دانا كالي مسيب منقصي ارترازونن تكال اينامكو بمشراخيو نتفتات عدنا زكايد أبي ارتراب عدناوي سرحة تمديوم كسرحو صنحو أولات هاقراوي أقلقلوت اتي ناي عدنا بوتاتات نتعنا ودسب وحسنت كم زيبلو ببوانو كزلت صني حميم أمباسادر دوب السودان بإرترا بهندبت حميمو دحرمو داغو بونبو كم زموته معكنات زينا كينيا حبيران أمباسادر مايكل نيانغ نسدرا بيتو غبت صحن كينيا بسقو عزوليو أب حدب كتما نيروبي زركب بانك هندبت وديغو أكايتي سرح KCB بانك أبزهبو قال إتنباسادر حميمو دحرمو داغو بحكايم هتوص رديت كقبرلو جميرو كان تنبره نوح كيتصنحي مويتو إتي بانك ناي كوفيد 19 زتغالل مرمراتات كساب زقبرلو نهزبي زهو عقلقلوت أبقاريت صلو تنكموت أمباسادر مايكل جنا مرمرا كمزلو بوليس كتما نيروبي حبيرو انتغونا وقع لبيك خون كمزغل تنتانتات يوهابو الله إثيوبيا بزعباتي بريزيدنت ترامب نديقا تحدثو بزملكتا بزحلفة سالسة زهابو قال وقعو مبرهي حتيتا منيستر قديات وطا إثيوبيا قدون دارقاتشو واب أديس آبان زركب أمباسادر حورات منقصات أمريكا بزغربو حتو بزعباتي تصاوعيد كوينات أمنغو قبطن إثيوبيان إلوز تقصو قداي ببرهي كوهابو زتقلبيو بريزيدنت ترامب نمسرات زمدنا إسرائيل سودان بزملكت مس مرحتي كلتين هاجرات بزغبرو ناي تليفون زررب مهنات ليغا تحدثو نقبصي حدغنيا سلازغونه كتعنو كم زلوا مغلاصو كاب حيال وغنات نقفيتا كورد صنيحلو حبرت إيروبا قداي ليغا تحدثو بقتا زملكتن إثيوبيا سودان قبصن بزتك فتحو مت بعد أنبر وطري كم زعرق مغبار اوان يكونن كبل بمغدي وصاي زمدناتاتو بيلو غليصو أبتناي تليفون زررب كرم حجي إليه حجون بنتصري بلالوخو قبصي بزعبا زديقا قلقت قبر اللواكبل بريزيدنت ترامب دحرم الزرابو كابوغن سودان سوها بملاش اتي مسحاب بمحزنتاو مقدي مفتحو أقداسي كم زغون زتكسي نيرو بريزيدنت ترامب إثيوبيا نتي زغربكو أمام منصاقا عبقي قافت إما كساب تقبلوخا حاجز بهالاي كترئني مبالو حيالو إثيوبياويان نابسفل عليه مراخبي بوزحان قطعو ميقلصلو كابيت صحفة قدامي منستر إثيوبيا زوات وقعو مقلص بوغنو مسحاب ديغا تحدثو سلامو فتحن مركب صعرتات كغطس الموخانو دحر مقلاص اتهاجر لولاونتا مكلهالكا معري يدلو تغمز لا يقلص نزي بريزيدنت ترامب زهبو قال كما منغو كلتا هاجرات كوينات مؤواج زرأيو دبلوماسيوين حيلتات أمنغو قبسي سودان إثيوبيان بمنغونينت حبرت أفريقيا زكايد زيادة زيادة دفيت كقبرلو تصويعم مس راديو رناكم زلكم زخبركم سمعتنا ازي سومناوي فتصاميتاتيو ابناي سوني فتصاميتات سودانن اسرائيلن بمنغونينت بريزيدنت ترامب وقعو زمدنا خمز مسرتا دحر مقلاصو حدا خبت بقدامنت اب سمعك بصحالو زخلا نطبتات غدايتهم اب اسرائيل زركبو حتى تعوبا مخانو كغلص انحيو يورساليم بوست اب زغربو حبريتا سودان كاب اسرائيل نزملسو حتى تعوبان مقبالا بزبل نطبين خزتي اب سمع كم زبصحت افليطو قدماي منستر اسرائيل بنيامين نتنياهو بسنبت 25 ጥቅምቲ ንካቢና ኣብዝሃቦ መብርሂ ምስ ሱዳን ጉዳይ ስደተኛታት ዝርከቦ ኣብ ዝተፈላለዩ ጉዳያት ንምያጥ ላዕለዋይ ልኡኽ ናብ ካርቱም ክሰድድ ምዃኑ ጠቒሱ
ሚኒስትሪ ጉዳያት ወጻኢ ሱዳን በወገኑ ምስ እስራኤል ኣብ ጉዳይ ስደተኛታትን ካልእን ዘተኮረ ዘተ ከም ዝካየድ ኣረጋጊጸወሎ ሓያሎ ኣባላት ካቢነ ሚኒስትራት እስራኤል ግና ሱዳን ድሮ ካብ እስራኤል ንዝምለሱ ሓተት ዕቆባ ክትቅበል ኣብ ስምምዕ ከም ዝበጽሐት ጠቂሶም ራድዮ ኣርሚ እስራኤል ኣብ ዘቕረበቶ ጸብጻብ ቀዳማይ ሚኒስትር እስራኤል ብዛዕባ ምምላስ ስደተኛታት ናብ ሱዳን ዘጽንዕን ዝከታተልን ኮሚቴ ክቐውም ምዃኑ ሓቢራ ኣብ እስራኤል ኣስታት 30,000 ዝግመቱ ሓተት ዕቆባ ክህልውን ከለው እቶም ልዕሊ 20,000 ዜጋታት ኤርትራ 16,000 ድማ ዜጋታት ሱዳን ምዃኖም ጸብጻባት ሃገር የመልክቱ መንግስት እስራኤል ነዞም ንዘቕረቡ ሕቶ ዕቁባ ዝተፈላለየ መሰናኸል እናፈጠረ ጉዳዮም ክነጽጎ ጸንሐ ሓተት ዕቁባ ሓንሳእ ምስ ኡጋንዳ ካልእ እዋን ድማ ናብ ሩዋንዳ ንምስጓጎም ዝተፈላለየ ጻዕርታት ከካይድ ምጽንሑ ይፍለጥ መንግስቲ ግብጺ ኣብ 10 መዓልታት 49 ሰባት ብሞት ከም ዝቐጽዐት ሁማን ራይትስ ዎች ወቂሱ እቲ ሃገራዊ ተጣባቂ ትካል ሰብኣዊ መሰላት ኣብ ዘውፅኦ መግለጺ ካብ 3 ክሳብ 13 ጥቅምቲ ኣብ ዝነበረ ግዜ ኣብ ሓደ መዓልቲ 15 ሰባት ብጃምላ ብሞት ክቕጽዑ ከለው ብድምር 2 ደቂ ኣንስትዮ ዝርከብኦም 34 ሰባት ተቐቲሎም ዝበዝሑ ካብቶም ብሞት ዝተቐጽዑ ሰባት ብፖለቲካዊ ናዕቢ ተኸሲሶም ንሞት ተፈሪዶም ጸኒሖም 13 ካብቶም ብጃምላ ዝተቐትሉ 15 ሰባት ኣብ ካይሮ ኣብ ዝርከብ ቤት ማእሰርቲ ዝጸንሑ ኮይኖም ኣብቲ ቤት ማእሰርቲ ብዝተፈጸመ ቅትለት ኣንጻሮም ተወሳኺ ክሲ ድሕሪ ምምስራትዮም ኣብ ሓደ መዓልቲ ብሞት ተቐጺዖም መንግስቲ ግብጺ ፖለቲካዊ ናዕቢ ዝኸሰሶም 10ታት ዜጋታት ሃገር ንሞት ፈሪድዎም ከም ዘሎ ዘመልከቱ ተጣባቕቲ ሰብኣዊ መሰላት እቲ ናይ ሞት መቕጻዕቲ ደው ክብል ይጠልቡለው መንግስቲ ፈረንሳ ዝተራቀቀ ኣጽዋር ዝዓጠቃ ግሪፎን ዝተባህላ ሓደስቲ ወተሃደራውያን ድሩዓት መካይን ኣብ ዝሓለፈ 2 ቀነ ንፈተነ ናብ ዝተፈላለያ ሃገራት ኣፍሪቃ ከም ዘዋፈረ ተገሊጹ እቲ መንግስቲ እተን ጸረ ነፈርትን ጸረ ታንክን ተሽከርከርትን ሚሳይላትን ዝዓጠቃ ድሩዓት ዛጊታ ብጅቡትን ማልን ንፈተነ ከም ዘዋፈረንም ዘመልክቱ ወተሃደራውያን ምንጭታት እተን ድሩዓት መካይን ብጸላእ ክልለ ዘይክእል ናይ ለይቲ ብርሃን እናተጠቅማ ኣብ ለይቲ እውን ስርሒታት ከም ዘካይዳን ዝተራቀቀ ራዳርን ሬድዮ ርክብን ይውንና ብናህሪ እናተሓንበባ ኣብ ናይ ፊተፊት መጥቃዕትን ካልእ ስርሒታትን ክዋፈራ ከም ዝኽእላ ዝተሓብራ ዘንድሩዓት ኣብ ከም ደንካልያ ዝኣመሰለ ኣጻምእን ሑጻ ዝዓብለሎ ሰህራን ዝህልውን ተጻዋርነት ንምፍታንን ናብ ጅቡትን ማልን ተላኢኸን ውፅኢታውያን ኮይነን ተተረኺበን ድማ ኣብ ኣፍሪቃን ካልእ ሃገራትን ተዋፊሩ ዝርከብ ሰራዊት ፈረንሳ ኣብዚ 2 ዓመታት ልዕሊ 1,200 ካብኣተን ከዓጥቕዮ ኣጽዋር ዘይዓጠቐት ሓንቲ ድርዒት መኪና ልዕሊ $1 ሚልዮን ተገሚታ ዘላ ጎረቤት ፈረንሳ ዝኾነት ቤልጅሙን ዘንድሩዓት ኣድማዕቲ ምዃነን ተተገምጊሙ 10ታት ንምዕዳግ መዲባ ምህለዋ ድሮ ፍሊጣ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሰሉስ ፍጻሜታት ንደቡብ ኣፍሪቃዊት ክለብ ኒፖን ቴሌግራፍ ኤን ቴሌኮም ኤንቲቲ ወኪሉ ኣብ መበል 103 ጂሮ ዲ ኢጣልያ ክሳተፍ ዘቐነ ኤርትራዊ ኣማንኤል ገብረ እግዚኣብሔር ንኤርትራ ኣብ ኣህጉራዊ ማሕበር ቅድድም ብሽክለታ ማለት UCI 8 ነጥቢ ኣመስጊቡላ ኣማንኤል ኣብ መበል 17 መድረኽ ምስ ካልኦት ተቐዳድምቲ ሃዲሙ ብምውዓል ብርቱዕ ርብርብ ኣብ ርእሲ ምክያዱ ንቅድድሙ መበል ታሻዓይ ኮይኑ ድሕሪ ምዝዛሙ ነዚ ነጥቢ ንሃገሩ ኤርትራ ከመስግበላ ክኢሉ ንሱ ኣብዚ ካብ 3 ክሳብ 25 ጥቅምቲ ክካየድ ዘቐነ ናይ ግራንድ ቱር ውድድር ጋንቱ ኤንቲቲ ሻድሻይ ደረጃ ሒዛ ንኽትወፅእ ዝለዓለ ኣበርክቶ ካብ ዝገበሩ ኣባላት እዩ ኣብ ሻድሻይ መድረኽ ናይ ዝውድድር ወዲቑ ብዝወረዶ ማሰይቲ ቀጻልነቱ ኣብ ምልክት ሕቶ ኣትዩ ዝነበረ ኣማንኤል መጉዳእቱ ብግቡእ ከይሓወየ ንውድድሩ ብምቕጻል ነዚ ጅሮ 54 ደረጃ ሒዝዩ ፈጺሞ ጋንቱ ኤንቲቲ ድማ ንዝገበሮ ጻዕርን ኣበርክቶን ኣብ ወግዓዊ ናይ ትዊተር ሕሳባ ሞጊሳቶ ኣብ ካልእ ናይ ኤርትራውያን ተሳትፎ ድማ ኣብ መበል 75 ውድድር ግራንድ ቱር ቮልታ ቺክሊስታ እስፓኛ ንካዛክስታናዊት ክለብ ኣስታና ወኪሉ ኣብ ምስታፍ ዝርከብ ኤርትራዊ መርሃዊ ቅዱስ መበል 66 ደረጃ ሒዙ ውድድሩ ክቕጽል እንከሎ ብኮሮና ቫይረስ ንዝተለኽፈ ወዲ ጋንቱ ተኪዩ ብዘይ እኹል ምድለዋት ናብዚ ውድድር ግራንድ ቱር ዝኣተወ ኣባል ፈረንሳዊት ክለብ ኮፊድስ ኤርትራዊ ናትናኤል ብርሃነ ግና ካብ ሻድሻይ መድረኻት ሒዙ ካብዚ ቅድድም ክእለ ተገዲዱ ቁጠባዊ ዕቤት ኣብ ትሕቲ ሰሃራ ኣብ ዝርከባ ሃገራት ኣፍሪቃ ካብቲ ቅድሚ ኮሮና ቫይረስ ተገሚት ዝነበረ ብማእከላይ ገምጋም ብ3 ሚእታዊት ከንቆልቁል ከም ዝኽእል ኣህጉራዊ ማዕከን ገንዘብ ገሊጹ እቲ ኣህጉራዊ ፊናንሳዊ ትካል ብ22 ጥቅምቲ ኣብ ዘካየዶ ጸብጻብ ዕቤት ቁጠባ ዓለምና ተገቲዩ ኣብ ዘለወሉ እዋን ኣብ ገሊአን ሃገራት ግና ናብ ኣሉታ ክወርድ ምዃኑ ኣመልኪቱ
ኣብ ፊስካላዊ ዓመተ 2021-2022 ከም ኢትዮጵያ ዝኣመሰላ ኣብ ትሕቲ ሰሃራ ዝርከባ ሃገራት እተን ብዝያዳ በዚ ምንቁልቋል ዝጽለዋ ሃገራት እየን። ብሰንኪ ድማ ዘን ሃገራት ኣስታት $290 ቢልዮን ዋሕዲ ናይ ወጻኢ ባጢራ ከጋጥመን ከም ዝኽእል ተመልኪቱ። ቀዳማይ ሚኒስትር ኢትዮጵያ አብይ አሕመድ ቅድሚ 2 ቀነ ንወከልቲ ህዝቢ ኣብ ዘስምዑ መደረ ቁጠባ ኢትዮጵያ ናይ 6.1 ሚእታዊት ዕብየት ከመዝግብ እዩ ኢሉ ነይሩ። ኣብ ጉራማዕከን ገንዘብ ብዘቐመጦ መለክዒታት ግና ዕብየት ቁጠባ ኢትዮጵያ ካብ 1.9 ሚእታዊት ከም ዝሓልፍ ኣረጋጊጹ። ሓንቲ ካብ ድኻታት ሃገራት ዓለም ዝኾነት ኤርትራ ትካላዊ ፊናንሳዊ ኣሰራርሓ ስለ ዘይብላ እኹል ሰነድን ሓበሬታን ክርከብ ብዘይምኻሉ ዕብየት ይኹን ምንቁልቋል ቁጠባ ክግለጽ ኣይስማዕን እዩ። ፕሬዚደንት ሶማሊ መሐመድ ዓብዱላሂ ፋርማጆ ምቅያር ላዕለዎት ኣዘዝ ሰራዊት ከም ዘካየደ ምንጭታት ዜና ካብ ሞቃዲሾ ሓቢረን። እቲ ፕሬዚደንት ምስ ሓድሽ ቀዳማይ ሚኒስተርን ሓደሽቲ ኣባላት ካቢነ ሚኒስተራትን ድሕሪ ዘካየዶ ርክብ እዩ ምቅያር ኣዘዝ ሰራዊት ከም ዝገበረ ዝግለጽ ዘሎ። ዛጊት ምክትል ጠቕላሊ ሓለቓ ስታፍ ዝርከቦም ብውሕዱ 8 ላዕለዎት ኣዘዝ ሰራዊት ተቐያየሮም ኣለዉ። ብመሰረት ምንጭታት ዜና ሶማል 3 ካብኣቶም ካብ መዝነት ተሰጊጎም። እቲ ፕሬዚደንት ንገሊኦም ኣዘዝ ሰራዊት ብምስጓግ ንገሊኦም ድማ ዝቀያየረሉ ዘሎ ምኽንያት ኣይተነጸረን። እዚ ምቅያር ምስቲ ሰራዊት ኣሜሪካ ካብ ሶማል ክስሕብ ይኽእል እዩ ዝብል ጉዳይ ምትሓዝ ከም ዘሎ ተንተንቲ ይእምቱ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ኣብ ሓስሓዝ ኣብ ዝርከብ ናይ ደቂ ኣንስትዮ ቤት ማእሰርትን ተሃድሶን ብሲቪላዊ ገበን ዝተኣስራ 3 ደቂ ኣንስትዮ ኣብ ናይ ማእሰርቲ እዋነን ጥንሲ ከም ዝሓዛ ምንጭታት ሬድዮ ኤረና ገሊጾም። እተን ደቂ ኣንስትዮ ተኣሲረን ኣብ ዝነበራሉ እዋን ብኸመይ ክጠንሳ ከም ዝኽኣላ ዝተኻየደ ምፅራይን ምርመራን እኳ እንተዘይተነፀረ ኣብዚ እዋን እዚ ካሓርሳ ተባሂለን ብዋሕ ዝተፈትሐን ኣለዋ። እቲ ጉዳይ ብግዴታ ዝተፈጸመ ጾታዊ ዓመፅ ምዃኑን ዘይምዃኑን ሬድዮ ኤረና ከተጻርዮ ኣይከኣለትን። እቲ ጥንሲ ለበዳ ኮሮና ቫይረስ ንምግታእ ብዝብል እሱራት ሲቪላዊ ገበናት ስድራ ቤታቶም ከይበጽሕዎም ተኸልኪሎምሉ ኣብ ዘሎ እዋን ዘጋጠመዮ። ኣብ ኤርትራ እሱራት ሲቪላዊ ገበናት ስድራ ቤታቶም ክበጽሕዎም ዝፍቀድ እኳ እንተኾነ ናይ ፖለቲካን ሃይማኖትን እሱራት ከምኡ ድማ ጉዳያን ብቤት ፍርዲ ዘይሓለፈ ሰባት ሃለዋቶም ኣብ ዘይፍለጥን ስድራ ቤቶም ኣብ ዘይበጽሕዎም ቦታዮም ዝተሓዙ። ኣሜሪካን ሃገራት ምዕራብን ኣብ ልዕሊ ሓያሎ ሃገራት ዝገብርኦ ዘለዋ ጸቕጢ ቻይና ኣብ ባይቶ ጸጥታ ብዘለዋ ቋሚ መንበር ተቃውሞታት ተስምዕ ከም ዘላ ማዕከናት ዜናት ሃገር ሓቢረን። ኣምባሳደር ቻይና ኣብ ሕቡራት ሃገራት ዛንግዡን ኣብ ዝወርሒ እዚ ኣብ ዝተኻየደ ኣኼባ ሕቡራት ሃገራት ኣሜሪካን ሃገራት ምዕራብን ኤርትራን እትርከበን 26 ሃገራት ዘውርዳለን ዘለዋ ጸቕጢ ከም ዝኾነነ እቲ ማዕከን ዜና ጠቒሱ። ገለ ካብተን ቻይና በአሜሪካን ሃገራት ምዕራብን ጸቕጢ በጽሕናሎ ዝበለተን 26 ሃገራት ኤርትራ፣ ሱዳን፣ ደቡብ ሱዳን፣ ኢራን፣ ሶርያ፣ ቬኔዙዌላ፣ ሰሜን ኮርያን ካልኦትን ይርከበአን። ቻይና እዘን ሃገራት ኣብ ኣህጉራዊ ማሕበረሰብ ዓለም ጸቕጢ በጽሕን ምህላው እኳ እንተተመልከተት ዝፍጸም ከቢድ ምክንያት ሰብኣዊ መሰላትን ከተተክረሉ ኣይመረጸትን። እዚ ድማ ቻይና ዝያዳቲ ኣብዘን ሃገራት ዘሎ ምልካዊ ስርዓታትን ዝፍጸም ከቢድ ምክንያት ሰብኣዊ መሰላትን ናይ ወፍርን ንግድን ጠመታ ጥራይ ከም ዝገድሳ ሓያሎ ተንተንቲ ብወገኖም ይወቕሱ። መብዛሕትአን ዘን ቻይና ትጣበቐለን ዘላ ሃገራት ምስኣ ንግዳዊ ልውውጥ ዘለዎን ኮይነን ዲሞክራሲያዊ ስርዓትን ትካላዊ ምሕደራ መንግስትን ዘይውንናየን። ህንዲ ኣብ ሃገራት ምብራቕ ኣፍሪቃ ንዘሎ ናይ መግቢ ቅልውላው ንምሕጋዝ ዝውዕል እዩ ዝበለቶ ናይ 270 ሜትሪክ ቶን ረድኤት ከም ዝለኣኸት ኣፍሊጣ። እቲ ብመርከብ ሓይሊ ባሕሪ ተላኢኹ ዘሎ ናይ መግቢ ረድኤት 155 ሜትሪክ ቶን ፊኖ፣ 65 ሜትሪክ ቶን ሩዝን 50 ሜትሪክ ቶን ድማ ሽኮር ምዃኑ ዝሓበረ ሚኒስትሪ ጉዳያት ወፃኢ ህንዲ ንኤርትራ፣ ሱዳን፣ ደቡብ ሱዳንን ጅቡትን ክዕደል ምዃኑ ኣረጋጊጹ። እታ መርከብ ብ24 ጥቅምቲ ካብ ወደብ ሞምባይ ተበጊሳ ጽዕነታ ኣብ ወደባት ባጽዕ ፖርት ሱዳን፣ ሞምባሳን ጅቡትን ከተራግፍያ። ንእግረ መንገዳ ድማ ብሰንኪ ኮሮና ቫይረስ ኣብ ዘን ሃገራት ተዓጊቶም ዝርከቡ ዜጋታት ህንዲ ናይ ምውፃእ መስርሕ ከተሳልጥ ተኽእሎ ከም ዘሎ ተጠቒሱሎ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሓሙስ ፍጻሜታት ወራር ዕስለንበጣ ኤርትራ ብትርከበን ሃገራት ምብራቕ ኣፍሪቃ ካብ መጀመርያ ወርሒ ናይዚ ዓመት ዝትሒዙ ኣብ ልሙዕ መሬት ከቢድ ጉድኣት ከውርድ ጸኒሑ እዩ።
ዕስለንበጣ ብክራማት ተሓጊዙ ብዝያዳ ይራባሕን ካብ ሃገር ናብ ሃገር ይሰጋገርን ምስ ምህላው ኣብዚ እዋንዚ ኣብ ናይ ሕርሻ መሬት ኣብ ዘራእትን መጋህጫን ብዘውርዶ ሃስያ ሓሮሰትን ጥሪቶምን ንሓደጋ ጥሜት ተቓሊዖም ከም ዘለው ውድብ መግብን ሕርሻን ፋኦ ኣፍሊጡ እቲ ትካል ብ27 ጥቅምቲ ብዘቕረቦ ሓበሬታ ምስ ኤርትራ ብዘዳውብ ዞባ ዓፈር ናይ ኢትዮጵያ ብሰንኪ ዝወራር ዕስለንበጣ ኣስታት 10 ሚልዮን ዝግመታት ጥሪት ንሓደጋ ስእነት መግቢ ተቓሊዕን ኣለዋ ኣብቲ ዞባ ጸረ አንበጣ መድሃኒት ናይ ምንጻግ መስርሒ ይካየድ እኳ እንተሎ ካብ 34 መምሕዳር ከባቢታት ናይቲ ዞባ ተን 33 በቲ ወራር ዝተጸልወየን እዚ ኣብ ታሪክ ዞባ ቀርኒ ኣፍሪቃ ብዝርጋሕኡን ብዙሑን ፍሉይ ምዃኑ ዝግለጽ ዘሎ ወራር ዕስለንበጣ ኣብ ዞባታት ትግራይ ኣምሓራን ኦሮሞን እውን ብተመሳሳሊ ተራእዩ ጎረባብቲ ኢትዮጵያ ዝኾና ኤርትራን ሶማልን እውን ብወራር ዕስለንበጣ ብማዕረ ተጠቂዐን ይርከባ ሶማል ብሰንኪ እዚ ወራር ኣቐዲማ ህፁፅ ናይ ሓደጋ እዋን ክትውጅን ከላ ኤርትራ ግና ንምክቶ ኣለና ካብ ምባል ሓሊፋ ካልእ ተወሳኺ ሓበሬታ ካብ ምሃብ ተቆጢባ ትርከብ ኣብ ሳለስተ እዚ ወራር ዕስለንበጣ ኣብ ሓያሎ ዞባታት ኤርትራ ኣብ ሰፊሕ ናይ ሕርሻ መሬት መጥቃዕቲ የካይድ ምህላው መንግስቲ ኤርትራ ኣፍሊጡሎ ሕቡራት ሃገራት ነዚ ኣብ ቀርኒ ኣፍሪቃ ከቢድ ናይ መግቢ ቅልውላው ክፈጥር ከም ዝኽእል ዝገለጾ ወራር ዕስለንበጣ ንምምካት ካብ መጀመርያ ወርሒ ናይዚ ዓመት ሓገዝ እኳ እንተሓተተ ዝረኸቦ $76 ሚልዮን እኹል ከም ዘይኮነ እዩ ዘመልክት ኣብ ርእሲ እዚ ወራር ዕስለንበጣ ንምፅራግ ዝንፀግ ዘሎ መድሃኒት ኣብ ገለ ከባቢታት ኣብ ሕርሻ ጉድኣት የውርድን ዓይኒ ማያት ድማ ይብክልን ምህላው ጥንቃቐታት ክግበር ለብዋ ይሕልፍ ኣሎ ሃገራት ቀርኒ ኣፍሪቃ ኣብዚ እዋንዚ ካብ ኮሮና ቫይረስ ንላዕሊ ወራር ዕስለንበጣ ዝዓበየ ብድሆ ኮይንዎን ይርከብ ኣብ ቀይሕ ባሕሪ ገማግም የመን ብዝተተኽለ ተንሳፋፊ ነታጉ ነዳዲ ዝፀዓነት መርከብ ከም ዝዓነወት ምንጭታት ማሪታይም ኣቃሊዖም እታ ኤምቪ ሲርያ ዝተባህለት ባንዴራ ማልታ ተንበልብል መርከብ ካብ ወደብ ቢር ዓሊ ናይ የመን ዝፀዓነቶ ኣስታት 500,000 በርሚል ዘይተጻረየ ነዳዲ ጽዒና ናብ ሕቡራት ኢማራት ዓረብ እናተጓዓዘት እያ እቲ ዕንወት ወሪድዋ እታ መርከብ ብዝወረዳ ዕንወት ከም ዝተሓለትን ጽዒናቶ ዝነበረት ፍርቂ ሚልዮን በርሚል ድማ ክልማያት ቀይሕ ባሕሪ ይብክል ምህላውን ኣገልግሎት ዜና ኢራን ሓቢሩ እንተኾነ እታ መርከብ ምስ ዘይተፈልጠ ኣካል ከም ዝተጋጨወት ዝገለጹ ካልኦት ወገናት ድሕሪ ዝወረዳ ዕንወት ነዳዲ እናለሓኾት ናብ ሕቡራት ኢማራት ዓረብ ክትበጽሕ ከም ዝኸኣለት ጠቒሶም ሕቡራት ኢማራት ዓረብ ትኾን መንግስቲ የመን ብዛዕባ እዚ ነዳዲ ኣብ እተመላልስ መርከብ ዝወረደ ዕንወት ብዝምልከት ዛጊት ዝኾነ ወግዓዊ ሓበሬታ ይሃቡን መንግስቲ ፈረንሳ ብሰንኪ ደግሲ ለበዳ ኮሮና ቫይረስ ዳግማይ ሃገራዊ ውሸባ ወይ ምዕፃው ኣዊጁ እታ ሃገር ካብ ወርሒ መጋቢታት ሒዛ ነሳት 2 ዋርሒ ዝቐጸለ ምዕፃው ኣዊጃ ድሕሪ ምጽናሕ ኣብ ወርሒ ሚያዝያ እኳ እንተለዓለቶ ሓድሽ ማዕበል ኮሮና ቫይረስ መዓልታዊ 10,000 ሰባት የጥቅዕ ብምህላው ካብ 29 ጥቅምቲ ትሒዙ ነሳት ሓደ ወርሒ ዝጸንሕ ዳግማይ ምዕፃው ኣብ ግብሪ ውዒላ ኣላ ይኹን እምበርቲ ምዕፃው ንኣብያተ ትምህርቲ ዝምልከት ኣይኮነን ብፍላይ ኣብ ዝሓለፈ 3 መዓልታት ብዝሒ ብኮሮና ቫይረስ ናይ ዝልከፉ ሰባት ናብ 52,000 ምድያቡ ዘሻኸሎ መንግስቲ ህፁፅ ኣኼባ ካቢነ ሚኒስትራትን ኣማኸርቲ ጥዕናን ብምክያድ እዩ ነዚ ኣዋጅ ሓሊፉ ኣብ መወዳእታ ወርሒ ሰነ ናብ ትሕቲ 300 ወሪዱ ዝነበረ ብዝሒ ናይቶም ኣብ ጽዑቕ ክንክን ዝኣተውን ናይ ምስትንፋስ ሓገዝ ዘድልዮም ሰባት ኣብዚ እዋንዚ ናብ እሳት 3,000 ተጸጋጊዑ ይርከብ በዘይካዚ መዓልታዊ ብሰንኪቲ ቫይረስ ናይ ዝሞቱ ዘለዉ ብዝሒ ሰባት ናብ እሳት 300 ዓሪጉሎ ብኣጠቓላሊ ልዕሊ 1 ሚልዮን በቲ ቫይረስ ዝተለኽፉ ሰባት ዝመዝገበት ፈረንሳ ብገምጋም ኣስታት 19 ሚእታዊት ካብቲ 68 ሚልዮን ዝግመት ብዝሒ ህዝባ በቲ ቫይረስ ተለኺፉ እዩ ዝብል እምነት ኣለዋ ኣቐዲሙ ሰዓታት እቶቶ ኣውጁ ዝጸንሐ መንግስቲ ፈረንሳ ነሳት 4 ሳምንታት ዝጸንሕ ናብ ሙሉእ ሃገራዊ ውሸባ ናይ ምዕፃው ክሰጋገር ምዃኑ እኳ እንተመልከተ እቲ ኣዋጅ ክሳብ ሓድሽ ዓመት ክናዋሕ ተኽእሎ ከም ዘለውን ዝተፈላለዩ ወገናት ሃገር ርእይቶታቶም ይህቡ ካልኣይ ማዕበል ለበዳ ኮሮና ቫይረስ ንፈረንሳ ጥራይ ዘይኮነ እስራኤል ኣየርላንድ ንዝርከበን ሃገራት ናብ ተመሳሳሊ ስጉምቲ ምሪሕወን እዩ ኣብ ኤውሮጳ ናብ ዳግማይ ምዕፃው ዝተመልሰት ሃገር ኣየርላንድ እያ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት
ሚኒስትሪ ጉዳያት ወፃኢ ኔዘርላንድስ ኣብ ዘይሕጋዊ ምእካብ ገንዘብ ተዋፊሩ ንጸንሐ ሰራሕተኛ ኤምባሲ ኤርትራ ካብ 28 ጥቅምቲ ኣትሒዙ ካብ ስርሑ ደው ከም ዘበሎ ኣፍሊጡ እቲ ሚኒስትሪ ነዘፍለጠ ኤምባሲ ኤርትራ ኣብ ኔዘርላንድስ ካብ ዝርከቡ ዜጋታት ኤርትራ ይኹን ናይ ኤርትራ መበቆል ዘለዎም ሆላንዳውያን 2 ካብ 100 ይኹን ካልኣታዊታት ግብሪ ከይእክብ ቅድሚ 2 ዓመታት ንዘሕለፈ ውሳኔ ብምጥሓስ እዩ ቅድሚ 2 ዓመታት እውን መንግስቲ ኔዘርላንድስ ንቆንስል ኤምባሲ ኤርትራ ብተመሳሳሊ ክሲ ከም ዝሰጎጎ ዝዝከር እዩ እቲ ኤምባሲ ነቲ ብስም 2 ካብ 100 ዝእከብ ዝነበረ ግብሪ ብቐጥታ ካብ ምእካቡ ኣቋሪጾ እኳ እንተጸንሐ ኣብዚ እዋን እዚ ብስም መኸተ ለበዳ ኮሮና ቫይረስ ዳግም ገንዘብ ክእክብ ድሕሪ ምጅማሩ ሚኒስትሪ ጉዳያት ወፃኢ ኔዘርላንድስ መጠንቀቕታ ሂቦ ይጸኒሑ ይኹን እምበር እቲ ኤምባሲ ነቲ መንግስቲ ኔዘርላንድስ ዘይሕጋዊ ዝበሎ ንጥፈታት ምእካብ ስለ ዝቐጸሎ ቆንስል ምዃኑ ንዝተገልጸ ሰለሙን መሓር ዝተባለ ሓደ ካብቶም ኣብቲ ንጥፈታት ዝተዋፈሩ ሰራሕተኛታት ኤምባሲ ክእግዶ ወሲኑ ራድዮ ኣርጎስ ኣብ ዘቕረበቶ ጸብጻብ ድማ እቲ ኤምባሲ ዘይሕጋዊ ምእካብ ገንዘብ የተግብር ምህላው ዘረጋግጽ ሰነዳት ኣብ ኢዳ ከም ዝበጽሐ ጠቒሳ ምእካብ 200 ግብሪ ዘይሕጋዊ ምዃኑ ብሓያሎ ሃገራት ኤውሮጳ ድሕሪ ምርግጋጹ ዜጋታት ኤርትራ ናብ ኣስመራ ኣብ ዝገሽሉ እዋን ክኸፍሉ ወይ ድማ ብዝተፈላለየ ካልእ ምኽንያታት ዝተኣከበ ገንዘብ ድማ ኣብ ክንዲ ብቐጥታ ናብ ኤምባሲ ዝኽፈል ኣብ ሩስያ ጋስፕሮም ባንክ ናብ ዝርከብ ሕሳብ ህግደፍ ከሰጋግርዎ ክሕበሮም ጸኒሑ እዚ መንግስቲ ኔዘርላንድስ ኣብ ልዕሊ ኤምባሲ ኤርትራ ሒዝዎ ዘሎ ተሪር መርገጺ ካልኦት ሃገራት ኤውሮጳውን ክኽተሎ ኣብተን ሃገራት ዝርከቡ ደለይቲ ፍትሒ ብዕቱብ ክከታተልዎ ሬድዮ ኤርና ዝተወከሰቶም ደለይቲ ፍትሒ ካብቲ ሃገር ኣዘኻኺሮም ኣብ ፈረንሳ ከተማ ኒስ ኣብ ዝርከብ ጥንታዊ ቤተ ክርስቲያን ኣብ ኣፍ ደጊኡ ኣብ ዝተኻየደ ናይ ካራ መጥቃዕቲ ብውሕዱ 3 ሰባት ተቐቲሎም ሓያሎ ድማ ቆሲሎም ድሕርቲ ትማሊ ዘጋጠመ መጥቃዕቲ ካራ መንግስቲ ሓልዋን ጸጥታን ንምሕያል ተወሰኽቲ ኣባላት ጸጥታ ክዋፍር ምዃኑ ኣፍሊጡ ድሕርቲ ፕረዚደንት ፈረንሳይ ኢማኑኤል ማክሮን ንነቢይ መሐመድ ብካርቱን ምስኣል ሓደ ክፋል ናይቲ ፈረንሳ ተኸተሎ መሰል ሓሳብካ ብናጻ ምግላጽ እዩ ዝብል መደረ ምስምዑ ኣብ ሓያሎ ሃገራት ኣስላም ኣንጻር ፈረንሳ ዝቐንዐ ተቃውሞታትን መጥቃዕታትን ይካየድ ኣሎ እቲ ፕረዚደንት ነቲ መደረ ዘስምዐ ሳሙኤል ፓቲ ዝተባህለ ናይ ታሪክ መምህር ናይ መሐመድ ካርቱን ዝሓዘት ጋዜጣ ንተማሃርኡ ድሕሪ ምርኣዩ ሓደ ኣኽራሪ እምነት ምስልምና ዝኽተል መንእሰይ ብኻራ ድሕሪ ምሕራድ እዩ እታ ጋዜጣ ኣብ 2015 እውን ነቲ ካርቱን ድሕሪ ምዝርጋሓ ኣብ ልዕሊ ጋዜጠኛታታ ሽበራዊ መጥቃዕቲ ምክያዱ ኣይርስዓን ንዝኽርቲ ናይ ቅድሚ 5 ዓመታት ፍጻሜ ተባሂሉ ኣብዚ ዓመት እዚ ኣብ ዝተዳለወ ተመሳሳሊ ሕትመት ድማ ኣብ ልዕሊ ኣኽረርቲ ኣመንቲ ምስልምና ተወሳኺ ቁጥዕ ፈጢሩ ይርከብ ብፍላይ ድሕሪ ቅትለት እቲ መምህር ፕረዚደንት ፈረንሳ ዝሃቦ ናይ ካርቱን ስእሊ ነቢ መሐመድን መሰል ሓሳብካ ብናጻ ናይ ምግላጽን መደረ ኣብ ሓያሎ ሃገራት ኣስላም ኣብ ልዕሊ ፍርያት ፈረንሳ እገዳታት ክግበር ብፕረዚደንት ቱርኪ ጣይብ ኤርዶዋን ጻውዒት ቀሪቡ ኣብ ልዕሊ እዚ ኣብ ሶማል ፓኪስታን ባንግላዴሽን ካልኦት ሃገራትን እውን ኣንጻር ፈረንሳ ዝቐንዐ ናይ ተቃውሞ ሰልፍታት ተኻይዱ መንግስቲ ፈረንሳ ብዙሓት ሃገራት ዝርከብ ኤምባሲታቱ መጥቃዕታት ክፍጸም ስለ ዝኽእል ጥንቃቐታት ክግበር ኣሕሊፉ ይርከብ ኣብ ኣፍ ደገ ናይቲ ኣብ ሪያድ ዝርከብ ኤምባሲ ፈረንሳ ዝተኻየደ ናይ ካራ መጥቃዕቲ ድማ ሓደ ዋርድያ ቆሲሉ ነቲ መጥቃዕቲ ዘካየደ ሰብ ብኡንቡ ኣብ ቀይዲ ኣትዩ ኣብ ሶማል ኣብ ርሑቕ ገጠራት እናተንቀሳቐሱ ከም ናይ ፖሊዮ ዝኣመሰለ ክታበት ቆልዑ ክህቡ ዝጸንሑ 2 ሰራሕተኛታት ዩኒሴፍ ከም ዝተቐትሉ እቲ ትካል ኣፍሊጡ ሰራሕተኛታቱ ብ27 ጥቅምቲ ኣብ ማእከል ከተማ ሞቃዲሾ ከም ዝተቐትሉ ዘመልከተ ኣህጉራዊ ማዕከን ቆልዑ ባልሸባብ ከም ዝተቐትሉ ግምታት ይህቡ ይኹን እምበር አልሸባብ ነቲ መጥቃዕቲ ከም ዝፈጸሞ ናይ ክሕደት ይኹን ናይ እምነት መግለጺ ኣይሃበሉን ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ